ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ። ንሎሚ ብምኽንያት መስከረም 18 2001 ብዛዕባ እቶም ንኣስታት 19 ዓመት ኣብ ቤት ማእሰርቲ ኣበይ ከም ዘለዉ እውን ዘይፍለጡ ጋዜጠኛታት፣ ብፍላይ ጋዜጣታት ብሕቲ ድማ ብሓፈሻ እውን እሱራት ኣብ ኤርትራ ዘለዉ ክነዕልል ክንፍትን ኢና። ዝያዳ ነተኩረሎም ግን እቶም ጋዜጠኛታት ክሳብ ሕጂ ደሃዮም ዘየለ፣ ኣበይ ከም ዘለዉ እውን ዘይፍለጡ፣ ሓደ ካብኦም ኣብቲ ግዜ እቲ ናይ ኩለን ጋዜጣታት ሌይኣውት ዝሰርሕ ዝነበረ መንእሰይ ቢንያም ምሳይ ኣሎ። ቢንያም ስሙን ድሕረ ባይትኡን ድሕሪ ምልላይ ናብቲ ግዜ ተመሊስና ቁሩብ ዝኽርታት ክንሕድስ ኢና። ቢንያም፣ ፈቓደኛ ኮንካ ብምምጻእካ ብጣዕሚ የመስግነካ። ካብቲ ግዜ እቲ ኣትሒዝካ ኣብቲ ናይ ብሕቲ ጋዜጣታት ሌይኣውት ክትሰርሕ ምጅማርካ፣ ምፍታንካ፣ ምስራሕካ እውን ኣድናቖተይ ክገልጸልካ እፈቱ። Thank you. Thank you, ሬድዮ ኤሬና። በዚ ዝገበርኩም ዕድመ ብጣዕሚ እየ ዘመስግነኩም። እዚ ንህዝቢ ትገብርዎ ኣለኹም፣ ተመሓላልፍዎ ኣለኹም መልእኽቲ ኸኣ ኣዝዩ ኣዝዩ ሓጋዝን ሃናጽን ስለ ዝኾነ ነዚ ህዝቢ ኤርትራ ብጣዕሚ እየ ዘመስግነኩም ማለት እዩ። Thank you. ኣነ ሽመይ ቢንያም ገብረትንሳኤ እበሃል። ኣብ ኣስመራ ተወሊደ ኣስመራ ዝዓበኹ እየ። እንደገና ኣብ ሌይኣውት ናይዚአን ሓሙሽተ ፕራይቬት ኒውስፔፐርስ ዝነበራ ግዜ እቲ ቅድሚ 2001 ቅድሚ ምዕፃወን ናተን ሌይኣውተር ወይ ከዓ ዴስክቶፕ ፓብሊሸር ዝነበርኩ እየ ማለት እዩ። ኣብቲ ስራሕቲ ናይ ኮምፒውተር ድሌት ስለ ዝነበረኒ ኣብ IT and programming Visual Basic ስለ ዝተምሃርኩ፣ ኣብቲ ሌይኣውት ከዓ ኣብ ምናሴ ኮምፒውተር ሰንተር ዝበሃል ትካል ኣብ ትሕቲኡ ኮይነ እየ ዝሰርሕ ነይረ ማለት እዩ። ናብቲ ናይ ሌይኣውት ስራሕ ዝኣተኻሉ ናይ ስራሕ ዕድል ክንብሎ ንኽእል እንድሕር ኮይንና፣ ሓደ መበገሲኡ እንታይ ነይሩ? ቁሩብ ድሕሪት ምልስ ኢልካ እንታይ ተማሂርካ፣ ብኸመይ ናብኡ ኣቲኻ፣ ካብ መዓስ ፍቕሪ ሓዲሩካ፣ ኣብቲ ግዜ እቲ ሌይኣውት ንጋዜጣታት ክትገብር ወይ ከዓ ኣብቲ ናይ IT ተገዳስነት ክሓድረካ ካበየናይ ዝመጸ ጽልዋ እዩ? ካብ መጀመሪኡ ኣብ ኮምፒውተር ድሌት ነይሩኒ። ካብ ንእስነተይ ማለት እዩ፣ ብናይ ገዛ፣ ብናይ ስድራይ ኮምፒውተር ነይራትኒ ማለት እዩ፣ ኣብቲ ቀደም ግዜ ማለት እዩ። ሕጂ ኣብ ኮምፒውተር ንጠፍጠፍ ብል ነይረ፣ ነጥፍ ነይረ፣ ብብዝሒ ግዜ የሕልፎ ነይረ ኣብ ኮምፒውተር ማለት እዩ። And then ኣብ መጀመርያ ግዜ ኣብ ኮምፒውተር ኢደይ ዝፅረኩሉ ግዜ ኣብ CTS ዝበሃል ኢንጂነር ኣልኣዛር እዩ ዝበሃል ሽሙ ነይሩ። ኣብኡ ቪዥዋል ቤዚክን ከም ቴክኒካል ሳፖርትን ተማሂረኦ ማለት እዩ። ድሕሪኡ ዝያዳ ፍቕሪ ሓዲሩኒ። ኣብ ምናሴ ኮምፒውተር ሽዑ ህቡብ ስለ ዝነበረ ናብኡ ንክስራሕ ሓቲተ ማለት እዩ። ሽዑ ስራሕ ደእትወኒ፣ ኣይዝክሮን ድኸውን ሕጂ እቲ ሰብ ምስጋና ይብፅሓዮ፣ ዳዊት ታረቀ፣ I mean፣ ሮቤል ታረቀ በሃል ኣብ ስዊድን ኣሎ። እሱ እዩ ንምናሴ ዓርኩ ስለ ዝነበረ ንዑ ኣዛሪብለይ ማለት እዩ። ንእሽተይ ነይረ ሽዑ። ሓደ ካብቶም ንፉዓት ኣብ ናይ ይኣክል ናይ ኤውሮጳ፣ ብደረጃ ኤውሮጳ ብፍላይ ሽወደን ምስለኒ፣ ሓደ ካብቶም ንፉዓት መንእሰያት እዩ ኣብ ናይ ይኣክል ኣሎ። ይርእየ እየ ብዝሒ፣ ሰላም ከማን ኢለ ይፈልጥ፣ ግን ያ እሱ እዩ ዓርኩ ስለ ዝነበረ ነቲ ዋና ትካል፣ ናተይ ብቕዓት ርእዮ ነይሩ ሽዑ ግዜ፣ ኣዕሩኽተይ ከዓ ነግሮ ነይሮም፣ ኣብኡ ሓይትለይ ተቐቢሉኒ ማለት እዩ። ብድሕሪኡ ኣብ ምናሴ ኮምፒውተር ከም ሌይኣውተር፣ ዴስክቶፕ ፓብሊሸር፣ ግራፊክ ዲዛይነር ፕላስ ናይ ማይክሮሶፍት ኦፊስ መምህርና ኮይነ ይሰርሕ ነይረ ማለት እዩ። ብጣዕሚ ጽቡቕ። ምስ ብሕቲ ጋዜጣታት፣ ምስቶም ጋዜጠኛታት ብኸመይ ተራኺብካ? መጀመርታ ምስ መን ተራኺብካ? ደሓር ሰንሰለት ከመይ ገይሩ ቀጺሉ? እዚታት እስኪ ቁሩብ። ኦኬ፣ እቲኦም ጆርናሊስት ናይ ሽዑ ግዜ ጋዜጠኛታት ነበሩ፣ ከም ተራ ካስተመር ናብቲ ትካል ጋዜጦም ክስራሕ ኢሎም ድመፁ ነይሮም ማለት እዩ። መጀመርያ ክመፁ ከለዉ ኣብቲ ትካል ፅጌናይ እዮም መፂኦም። ፅጌናይ በዓል ዮሱፍ ዓሊ፣ ዮሱፍ መሓመድ ዓሊ ማለት እዩ። እቲኦም ካልኦት ደሓን ስም ምፅናሓለይ። ክመፁ ከለዉ ብዛዕባ ናይ ሌይኣውት ወይ ከዓ ፎርማት ክግበር ነቲ ጋዜጣ ክሓቱ እዮም መፂኦም ማለት እዩ፣ ነቲ ዋና ትካል ማለት እዩ። ድሓር ምስቲ ዋና ትካል ተሰማሚዖም ኣብ ስራሕ ተጀሚራ ማለት እዩ፣ ንክስራሕ ጀሚራ ማለት እዩ። ኣብቲ ግዜ እቲ ኣይኣምኑን ነይሮም፣ ኣነ ምስ ጀመርክዋ ኣነ ክሰርሓሎም ኢሎም ኣይሓስቡን ነይሮም። ዮሱፍ መሓመድ ዓሊ ዕብይ ኢሉ እዩ፣ ብጣዕሚ ጠባየኛ ዲሰንት ሰብ እዩ ነይሩ። ኣይዛረብን እዩ፣ ስቕ በሃላይ ነይሩ። ይግረም ነይሩ፣ ኣይኣምንን ነይሩ። እቲ መጀመርያ ግዜ ደው ኢሉ ይግረም ነይሩ ከምዚ ኢሉ። ብኸመይ እዩ ከምኡ ኢሉ ዝርእየካ ነይሩ? እቲ ሓደ ዕድመይ ትሕቲ ዕድመ ነይረ፣ ትሕቲ 18 ነይረ። ፕላስ ቀጢነ ነይረ። ቀጢነ ነይረ፣ ከም ዘለኹ ቀጢነ ነይረ። ቁመት ያ ወሲኸ ሕጂ ቁመት ማይ ነበረኒ ምስቲ ዕድመ። ሕጂ ይግረም ነይሩ፣ ከምዚ ዝፅበየኒ ነይሩ ስጋብ ክስራሕ ከላ። ኣነ ከዓ ብጣዕሚ ምልከት ነርኒ፣ ፅቡቅ ገይረ ሳይ ዝገብር ነረ ማለት እዩ። ድሓር ቁሩብ ኮንፊደንስ ገይሩ ገዲፍኒ ክኸይድ ጀሚሮሞ ነረ ማለት እዩ። ምክንያቱ እቲ ፅሑፍ ገዲፎሞ እዮም ዝኸዱ፣ ምሳኻ ኮፍ ኢሎም ኣይውዕልን እዮም ሌኣውት ክስራሕ ከሎ። ድሓር ኣሚኑ፣ ብከምኡ ኣሚኑ ገዲፉኒ ክኸይድ ጀሚሩ። ኣብ ጋዜጣ ፅጌናይ ከምኡ እንዳበልና ሰሪሕና ማለት እዩ። ድሕሪኡ መዓስ ነይሩ ቢኒ እቲ ግዜ? ምክንያቱ ከም ዝበልናዮ እቲ ሰነድ ስለ ዝኾነ ዛንታ፣ ሓቀኛ ዛንታ። ፅጌናይ ክመፁ ከለዉ፣ ክጋገ ክእል እንዲ ሕጂ ቅድሚ 20 ዓመት ኢኻ ትሓተን ዘለኻ ሽሻይ። ኣብ 97 ነይሩ። ዋው። 97 ኣብ ሳመር ግዜ እዩ ነይሩ። ሜይቢ ሜይ፣ ኦገስት ከባቢ ኣብኡ ግዜ እዩ ነይሩ ማለት እዩ። ምክንያቱ ካብቲ መጀመርያ ንመጀመርያ ግዜ ሌኣውት ዝጀመርኩላ ጋዜጣ ሲ ፅጌናይ እያ ነይራ ማለት እዩ። ድሕሪኡ ናበይ ናበይ ቀፂልካ? ድሕሪኡ ድሕሪ ፅጌናይ ነንሕዶም እቲኦም ጋዜጠኛታት ኣዕሩኽ እዮም፣ መማህርቲ ስለ ዝኾኑ ናባና መፂኦም ማለት እዩ። ዊንታና መፂኦም። ዊንታና ናይ ፍቅሪ እያ ነይራ። ኣብ ዊንታና ከዓ ናባና መፂኦም። ድሕሪ ኣብ ዊንታና እያ መፂኣ። ድሕሪ ዊንታና ቀስተ ደመና መፂኦም። ቀስተ ደመና ክመፁ ከለዉ ሚልክያስ ምሕረተኣብ፣ መድሃኒ ሃይለ፣ ዮሴፍ ኣልኣዛር፣ ሃብተኣብ ግደ ዝበሃሉ ብዙሓት ሰባት እዮም ተወሰኽቲ ኣለዉ መፂኦም ማለት እዩ። ካብኣቶም ዋና ኣሰናዳኢ ሚልክያስ ነይሩ፣ ምክትል ኣሰናዳኢ ከዓ መድሃኒ ነይሩ፣ ከምኡውን ኣልኣዛር ነይሮም፣ ወዲ ኣልኣዛር ነይሮም ማለት እዩ፣ ዮሴፍ ኣልኣዛር። ናይ ቀስተ ደመና ክስርሓሎም ጀሚረ ማለት እዩ። ምስኦም ከዓ ሽዑ ሌላ ገይረ ማለት እዩ። ከምኡ ሽዑ እንዳበለ ስዒቡ ዘመን መፂኦም። ዘመን ክመፁ ከለዉ ከዓ ኣብ መንጎ ረሲዐልካ ምስ ቀስተ ደመና ገዛእ ከዓ ምስኦም ነይሩ መጀመርያ ቅድሚ ዘመን ምጅማራ። ገዛእ ሓጎስ። ምስኦም እዩ፣ ገዛእ ሓጎስ እውን ምስኦም ነይሩ ማለት እዩ። ድሕሪኡ ዘመን መፂኦም። ዘመን ወዲ ኣስራት መፂኡ፣ ኣማኑኤል ኣስራት ማለት እዩ። ካልእ እውን ኣማኑኤል ዝበሃል ነይሩ። ገዛኢ ሽዑ ምስኦም መስረቲ ኮይኑ መፂኡ ማለት እዩ። ዘመን ክትጅመር ከላ ካብቲኦም ምስኦም ዝጀመርዋ ብሓንሳብ ሓቢሩ ዝመፀ ማለት እዩ። ናብ ዘመን ከድና ማለት እዩ። ድሕሪኡ ከምዚ እንዳበለ እንዳኸደ ከሎ ተመስገን ዝበሃል ወይ ከዓ ሰብ ብተዋስኦ እዩ ዝፈልጦ ተኣሲሩ ኣሎ ሕጂ ምስኪን ናይ ስፖርት ይፅሕፍ ነይሩ። ኣብ ቀስተ ደመና ተፀንቢርዎም ድሒሩስ ማለት እዩ። ናይ ስፖርት ዓምዲ ሒዙ ነይሩ። ተመስገን ወይ ከዓ ክርቢ ትብሎ ሳጉኡ። ድሕሪኡ ድሕሪ ዘመን ኣድማስ መፂኦም። ኣድማስ ድሒሮም እዮም መፂኦም። ኣድማስ ክመፁ ከለዉ ሰዒድ ዓብደልቃድር፣ ካልድ ዓብዱ ካልኦትን ማለት እዩ መፂኦምና ማለት እዩ። ምክንያቱ እንታይ ኮይኑ ሕጂ ማለት እዩ እቲ ስራሕና ፖፑላር ኮይኑ ብናይ ኒውስፔፐር ብናይ ጋዜጣ ማለት እዩ። ኣነ ከዓ ኣብቲ ሌኣውት ዴስክቶፕ ፓብሊሽን ብጣዕሚ እየ መሊኸ ነይረ ማለት እዩ። ግዜ ወስደለይ ነይሩ ማለት እዩ። ሕጂ ገሊኦም ፈቲኖም ኣብ ካልእ ሙሉእ መዓልቲ ክልተ መዓልቲ ወስደሎም ማለት እዩ። ድሓር ናባና መፁ። ንዓይ ማክሲመም 5 ሰዓት 4 ሰዓት ወስደለይ ነይሩ ኣብቲ ግዜ እቲ ማለት እዩ። ሕጂ ብኸምኡ ኩሎም እዚኦም ብሕቲ ጋዜጣ ናባና ተኣኪቦም ማለት እዩ። ድሓር ምስኦም ፅቡቕ ዝምድና እዩ ነይርና። እቲ ቀንዲ ዝምድና ዝገበሮ ከዓ ተምሃሮ እዮም ነይሮም ከም ዝበልኩኻ ሽዑ ግራጅዌት ፍሬሽ እዮም ነይሮም። ገሊኦም ከዓ ሽዑ ወዲኦም ስራሕ ኣይነበሮምን፣ ኦፊስ ኣይነበሮምን። ሕጂ ኦፊስ ስለ ዝነበሮም እቲ ኣነ ዝገብረሉ ኦፊሰይ ዕብይ ኢላ ነዋሕ ስለ ዝነበረት ኣነ ኮምፒውተር ሒዘ ዘለኹ እሶም ከዓ በዚ ሴድያ ሒዞም ኣብ ጣውላ ገይሮም ኣብኡ ኮይኖም እዮም ዲስከስ ዝገብሩ ዝፅሕፉ ነይሮም። ነንሕዶም ብጣዕሚ ምትሕብባር ነይሮም። ከምዚ ዘመን ኣሎ ኢልካ እቲ ፅጌናይ ኣይሃድምን እዩ፣ ፅጌናይ ኣሎ ኢለ ከዓ ኣድማስ ኣይሃድምን እዩ፣ ከምኡ ኣይነበሮምን። ተሓባቢሮም ዲስከስ እንዳገበሩ ገለ ኮፍ ኢሎም ብጣዕሚ ክስታይ ይገብሩ ነይሮም ማለት እዩ። ኣነ ከዓ ፓርት ናቶም ነይረ ማለት እዩ። ምስኦም እንዳዕለልኩ ናይቲ ሓደ ፅሕፍ ናይቲ ሓደ ሴቭ ገብር፣ ናይቲ ሓደ ፅሕፍ ናይቲ ሓደ ሴቭ ገብር ከምኡ እንዳበልካ ሌኣውት እንዳገበርና ብግዜ ኢኻ ትገብሮ ሌኣውት ብሓንሳብ ኣይትገብሮን ኢኻ። በጀካ እቲ ዜና ጥራይ ኢኻ ኣፕዴት ክኸውን ዘለዎ እምበር እቲ ካልእ ዓምዲ ኣቐዲምካ ኢኻ ትሰርሖ። ሕጂ እቲ ካልእ ዓምዲ ኣቐዲምና ንሰርሖ ነርና ማለት እዩ። ከምዚ እንዳበልና ነንሕድና ፅቡቕ ኣታችመንት፣ ዕርክነት፣ ፋሚሊ ዝኾነ ሕዋት ዝኾነ ፍቕሪ መስሪትና ንኸይድ ነርና ማለት እዩ። ከም ዝመስል እቲ ሌላና ናይ ብጣዕሚ መሳጢ ሕሉፍ እዩ። በቲ ሓደ ከዓ ኣሕዛኒ እዩ ብልክዕ፣ ግን ክሳብ ሕጂ እውን ንዛረበሎም ዝግባኣና ሰባት እዮም። በብውልቂ ከመይ ትዝክሮም እቶም ዝያዳ ናባኻ ዝቐርቡ ዝነበሩ? ሕጂ ብውልቂ ኩሎም ፈልጦም እንደ በብሪጋ ይቃረቡኻ እዮም። ክስታይ እንድዩ እቲ ናትና ባህሊ ትፈልጦ ኢኻ። ሓደ ሰብ ዋላ ስደት ወፂኻ ከማን ድሕሪ ሓደ ሰሙን ወርሒ ምሳኻ ኣሕሊፎ ስጋብ ዝንመፅእ ንዘኻኸር ንደዋወል ምሽ። ኣብኡ ከዓ ብሓንሳብ ዳርጋ ካብ ንጎ 8 9 ምስ ከፈትና ከከም ግዜኡ ምሳና እዮም ድውዕሉ። ለሰይ ሕጂ ዘመን ስጋብ ፍርቀት ኢና ነማስ ነርና። ምክንያቱ ላስት እያ ነራ ዘመን። ከምኡ እውን ፅጌናይ ኣብ ቀዳም ከዓ ስጋብ ፍርቀት ነምስ ነርና ማለት እዩ። ሕጂ እንታይ ክብለካ ኣለ ካብ ንጎ ስጋብ ምሸት ብሓንሳብ ኢና ንውዕል፣ ብሓንሳብ ንምሳሕ ወሪድና፣ ብሓንሳብ ቡን ንሰቲ፣ ከምኡ እዩ ነይሩ እቲ ላይፍ ማለት እዩ፣ ኣብቲ ስራሕ ከሎ ማለት እዩ። ሕጂ ብፅጌናይ ክጅምረልካ ደሓን በተርታ ከደልካ ዳሕፀርቱ ክገልፀልካ ነዊሕ ዕላል ኣይውዳእን እዩ። ናይ 3 4 ዓመት ምስ ገሊኦም 2 ዓመት ኢና ብሓንሳብ ኣሕሊፍናያ ማለት እዩ። ከም ኣብ መዓልቲ መዓልቲ ካብ ሶኒ ስጋብ ሰንበት ነይሩ። ዋላ ሰንበት ኢና ንሰርሕ ነርና፣ ምክንያቱ ንሶኒ ትሕተም። ሶኒ ትሕተም ነራ ፅጌናይ። ሕጂ እቲ ኣፕዴት ዝኾነ ነገር ገለ ኣፕዴት ንገብር ኣለና ማለት እዩ። ሕጂ ፅጌናይ ግጥሚ ዝገጥሙ ነይሮም ንፉዓት ሽዑ ግዜ፣ እሶም ፅሑፍ ሒዞም መመፁ ነይሮም ማለት እዩ። ዮሱፍ መሓመድ ዓሊ ዝበሃል እሱ ብጣዕሚ very decent guy፣ ክትዝክሮ ከለካ ሕጂ ብጣዕሚ ዕብይ ኢሉ እዩ፣ ካብኣቶም ዕብይ ዝበለ ነይሩ። ብዙሕ ሰማዓይ ነይሩ፣ ስቕ በሃላይ ነይሩ፣ ጥዑይ ሰብ እዩ ነይሩ። እሱ ሕጂ ኣብቲ ጋዜጣ ብዙሕ ኣስተዋፅኦ ነይርዎ። ምሳይ ፅቡቅ ኮንታክት ነይርዎ። ብምንታይ ከዓ እሱ ከዓ ኢንካሬጅ ይገብረኒ ነይሩ፣ ምስቲ እቲ ግዜ እቲ ንእሽተይ ምዃነይ ኣብቲ ስራሕ ዓቲበ መሓዘይ ንክዓብስ ከምዚ ንቐፃሊ ንክሰርሕ ትምህርተይ ንክቕፅል ብጣዕሚ ኢንካሬጅ ይገብረኒ ነይሩ ማለት እዩ። ሕጂ ብኸምኡ ብጣዕሚ ነቲ ዮሱፍ ብጣዕሚ እየ ዝዝክሮ። ምክንያቱ ዓረብ ከዓ ኣነ ፍትን እየ ነይረ። ከምዚ ላንጉጅ ምፍታን ምፍላጥ ይደሊ ነይረ እንደ ዓረብ ፍትን ነይረ። እሱ ከዓ ዓረብ እዩ ዝዛረብ ነይሩ። ቀዳማይ ቋንቋ ዓረብ ነይሩ መስለኒ። ምክንያቱ ትግርኛ ክዛረብ ከሎ ከምዚ ክስታይ ነይርዎ፣ ላህጃ ናይ ዓረብ ነይርዎ። ኣብ ደገ እዩ ተማሂሩ፣ ዓዲ ዓረብ እዩ ተማሂሩ። ትግርኛ ግን ጽሕፍ ነይሩ። ትግርኛ ጽሕፍ ነይሩ፣ እወ፣ ብጣዕሚ ጽሕፍ ነይሩ እኮ እዩ። ኩሉ ነገር ዓረብ ጽሕፍ ነይሩ። ኢንግሊሽ ብጣዕሚ ሓያል ነይሩ ኣብቲ ግዜ፣ ትገርመካ እዩ። ድሓር ዓረብ ክጽሕፍ ምስ ረኣየኒ ካብቲኦም ዓረብ፣ ዋላ እውን እንተነበረኒ ዓረብ ቆቁሩብ ክእለት ነይርና ቁሩብ ዓረብ፣ ካብቲኦም ክብርትዕ ዝገብረኒ ዝሓገዘኒ እቲ ቫወልስ ኣብ ዓረብ ኣለዉ። ሕጂ በቲ ቫወልስ ገለታት ንዑ ዝክሮ እየ። ድመሃረኒ ከም ስርዓት ድሓር ከምኡ እውን ክመሃር ኢሉ ዲክሽነሪ ናይ ዓረብን ኢንግሊሽን እንዳሃበኒ፣ ሓደ ካብኣቶም ዮሱፍ ዓሊ እዩ። በዚ ስጋዕ ሎሚ ኣብ ልበይ ቦታ ኣለዎ። እዚ ረኺብዎ ኣሎ ናይ እስሪ ቤት ተጨዊዎ ዘሎ ጉዳይ ከዓ መጨረሽኡ ፍትሒ ክወርዶ፣ እዚ ህዝቢ ኣብ ደገ ዘሎ ድዩ ፍቐዱ ዘሎ ፍትሒ ክሓተሉ ብሰላም ንክወፅእ ከዓ ኣነ ኣብ ለይትን መዓልትን እቃለስ ኣለኹ። ጸሎተይ ከዓ ሴም ታይም። ድሕሪኡ ናይ በዓል ቀስተ ደበና ኣለዉ። ቀስተ ደበና ሚልክያስ ነይሩ። ሚልክያስ ምሕረተኣብ ይበሃል። ሕጂ ኣብ ደገ ኣሎ፣ ኣበይ ኣሎ ግን ኣይፈለጥኩን። መዳ ወዳ መዳ ሃይለ ዝበሃል ኣሎ። ኣብ ትሕቲ ቀይዲ ኣሎ ስጋ ሕጂ መዳ። ካልኦት ዮሴፍ ኣልኣዛር ነይሩ። ደሓር ጌሹ ማለት እዩ፣ ንካናዳ ጌሹ ኣሎ። ምስ ሚልክያስ፣ ሚልክያስ ብጣዕሚ ካብቲኦም ኣንበብቲ ንፉዕ ሰብ፣ ካብ ኢዱ መፅሓፍ ደይፍለዮ፣ ከምዚ ይረኣየካ ናቲ መንፈዓት ናቲ ብልሒ ማለት እዩ። ኣብቲ ናይ ሕጊ ክፅሕፍ ከሎ ከማን ሽዑስ ይገርመካ ማለት እዩ። መድሃኔ ከምኡ፣ መድሃኔ ብጣዕሚ በሊሕ ሰብ። ናይ መድሃኔ ፍሉይ እዩ፣ ብዙሓት ከማን ይዛረብሉ ኣለዉ ኣብዚ። መድሃኔ ፍሉይ ዝገብሮ እንታይ እዩ? Very competitive ነገር ሰብ እዩ። ኣብ ኩሉ ከምዚ ማልቲታስክ ዝበሃል ሰብ ምሽ ኣለካ፣ ከምኡ እዩ። ክሰርሕ ከሎ ቴብል ቴኒስ ዝፃወት ነይሩ፣ ኩዕሶ ዝፃወት ነይሩ፣ ኢዱ ደይተዋብሉ ኣብ ኮምፒውተር ይሕግዘኒ ነይሩ ሌኣውት እሱ። ከምዚ very brilliant ሰብ እዩ ነይሩ። ፕላስ ከምዚ ኣብ ድኾነ ነገር ህልኸኛ፣ ኣብ ስራሕ ህልኸኛ፣ ስትሬት ፎርዋርድ ትኽ እዩ፣ ህልኸኛ እዩ ብጣዕሚ ትኽ፣ ከምዚ ትኽ ነገር እዩ ማለት እዩ። ኣይሕልፈካን እዩ፣ ከምዚ ሸለል ገለ እየ ነበረ ማለት እዩ። ምሳይ ከዓ ዳርጋ ኣቐዲሙ መፅእ ነይሩ ቅድሚ እቲ ስራሕ ማለት እዩ። ምክንያቱ ጌም ኣነ ፈትየ ኣብ ኮምፒውተር ጌም ምሳይ ክትፃወት ህልኸኛ ምዃኑ ሽዑ ዝፈልጦ ኣነ ሕጂ ክሓስቦ ከለኹ ጌም ንኽስዕረኒ ኢሉ ኣቐዲሙ ዝመፅእ ነይሩ ማለት እዩ። ምክንያቱ ኣነ ውዒል ውዕል ነይረ ኣብ ኮምፒውተር ክስዕረኒ ይክእልኒ ምስቲ ግዜ ማለት እዩ፣ ምስቲ ነበረኒ ፕራክቲስ ማለት እዩ። ሕጂ በቃ ከምኡ ንፃወት ንተሃላለኽ፣ ይስዕሮ ኮርዩ ሃሪምኒ ኸይድ ገለ ንፅባሒት ይመፅእ፣ ከምዚ ዓይነት ሰብ ነይሩ ማለት እዩ። መዳ ብሉፅ ሰብ እዩ ነይሩ። በቃ ከምዚ ሓሪፍ ሰብ ትብሎ ሰብ ምሽ ኣሎ፣ ከምኡ ዓይነት ሰብ ነይሩ። ሕውስ ምስ ሰብ ብድኸድካዮ ትረኸብ ከተማ መዓስ ኣራኽበሉ እቲ ትምህርቲ፣ መዓስ ኣራኺብሉ እቲ ጋዜጣ፣ መዓስ ኣራኺብሉ እቲ ስፖርት፣ ኩሉ ይገርመካ እዩ ናይ መድሃኔ። መድሃኔ ከምዚ ብጣዕሚ እዩ ፍሉይ ነይሩ። ካብቲ ኣምን ክትርስዖም ኣይትኽእልን ኢኻ። እንታይ ድኻ ድገርመካ ኣብቲ ንኣሽቱ እዮም ነይሮም። ትሓስቦ ከለካ ሕጂ ሲ ንሕና ደይ ንገብሮ ዘለና ነገራት እሶም ስለ ህዝቦም ሲ ተራ ስራሕ ሰርሑ ነይሮም ማለት እዩ። ተራ እኮ እዩ ነይሩ። ተኻቢዱ እቲ መንግስቲ ኣካቢድዎ እትይዎም እምበር ተራ ሰብ ከምዚ ከማና ውልቂ ሰብ እዮም ነይሮም። ናቶም ፕሮፌሽናል እዮም ዝገብሩ ነይሮም። ጋዜጠኛታት እዮም ነይሮም። ጸሓፍቲ እዮም ነይሮም። ጸሓፍቲ እዮም ነይሮም። ከምዚ ሓደ ሰብ ፋርማሲስት ፋርማሲ ዝሸይጥ ንህዝቢ ደገልግል፣ እዚኦም ከ ኢንፎርሜሽን ይሸጡ ነይሮም ማለት እዩ። ሓንቲ ከይገበሩን። ተራ በቲ ናቶም ፕሮፌሽን ተኣሲሮም። ኣብ ዓድና ጆርናሊስት ሕጂ ገበን እዩ ማለት እዩ። ተረዲእካ? ድሕሪኡ ምስ ዘመን፣ ዘመን ክስታይ እዮም፣ ኣኻኸብቲ እዮም። ወዲ ኣስራት ብጣዕሚ ሰብ ድእክብ፣ ከምዚ ዕላል እዩ። ካብ ሃ ስጋብ ፐ ኩሉ ዘረብኡ መስሓቅ፣ ዋዛ፣ ብጣዕሚ ከምኡ ነይሩ። ወዲ ኣስራት ከምዚ ምሻሎ ፍሉይ ሰብ ኢልካ ተድንቆ፣ ብጣዕሚ ዘረብኡ ደይኩሪ፣ ክላገፅ፣ ተላጊፁ ድምዕድ፣ ከምኡ ዓይነት ሰብ ነይሩ። ሕጂ ወዲ ኣስራት ዝእክቦም ብዙሓት እዮም ነይሮም። ናይ ዘመን ኦፊስ ኣብቲ ኣነ ዝሰርሓሉ ነበርኩ ትካል ነይራ። ብፍላይ ዘመን ማለት እዩ፣ ብዙሕ ግዜ የሕልፉ ነይሮም ማለት እዩ። ወዲ ኣስራት ዓሻ ጎልጎል ኣገልግሎት ነይሩ፣ ተጋዳላይ ወዲ ኣስራት። ትኽ ኢሉ ናብኡ ድመፅ ነይሩ ማለት እዩ፣ ካብ ዓሻ ጎልጎል። ትኽ ኢሉ መፅዩ ኣብኡ እዩ በቃ ኮፍ ድብል፣ ንፅሕፍ፣ ሽዑ ብሓንሳብ ንኸይድ ንምሳሕ ገለ ዓይነት ስታይል ነይሩ ማለት እዩ። ኣብኡ ሽዑ ካብ ዘመን መን ነይሮም? ወዲ ኣስራት ነይሩ፣ ገዛኢ፣ ካልኦትን ማለት እዩ። ናይ ወዲ ኣስራት ፍሉይ ዝገብሮ እንታይ እዩ? ከምዚ ተዋዛያይ እዩ፣ ብጣዕሚ ብሉፅ ሰብ እዩ። ካልኣይ ክኢላ እዩ፣ ብጣዕሚ እዩ ክኢላ ማለት እዩ። እቲ ክእለቱ ናቱ ዝገርመካ ኣብቲ ግጥምታት፣ ግጥሚ ብጣዕሚ ሓያል ግጥሚ ገጥም ነይሩ። ጌሸ ከማን ነይሩ ኣፍሪቃ፣ ብግጥሚ ይመስለኒ ጌሽ ነይሩ። ብቀዳማይ ሳይመን ወዲ ሓጎስ ዝበሃል ኬንያ ኢልኒ እምበር ከም ድገሻ ዝዝክር እየ። ምክንያቱ ከምዚ ፎርማ ወዲ ፎርማ ገለ ኣምፂእለይ ነይሩ ንዓይ ማለት እዩ። ብጣዕሚ ክሎዝ ኣታችመንት ነይርና። ብግጥሚ ዝኣክል ተዋዲሩ ተሸሊሙ ፈልጥ እዩ፣ ብዙሕ ነገር ማለት እዩ። ፕላስ ነዚኦም ደረፍቲ፣ ብምሉኦም ደረፍቲ ዝበሃሉ ኣብ ኤርትራ ነበሩ። እቲ ግጥሞም ኣምፂኡ ይፈትሖ ነይሩ። ኣብዚ ባይታ እዚ ከምዚ ይግበርኒ፣ ኣብዚ ባይታ ከምዚ ግበሩ፣ ከምዚ ክትገብሩ ነይርካ ኢሉ ብጣዕሚ እዩ ክስታይ ዝገብሮ ነይሩ ማለት እዩ። ኣብ ጋዜጣ ቀፃሊ ፅሕፍ ነይሩ ብናይ ብርዒ ሽም ገይሩ ማለት እዩ። ብናይ ብርዒ ሽም ምስጋና ትብል። ሕጂ ብደገ ዝርእትዮም ደረፍቲ ከምኡ ገይሩ ደስ ኣይብሎም ነይሩ፣ ይመፁ ነይሮም። ብዙሓት ደረፍቲ ማለት እዩ፣ ብዘየገድሽዎም መፂኦም ኣበላ ምስጋና ክንረኽባ ደይብልና ክንረዳዳእ ገለ ብሉ ነይሮም ማለት እዩ። ሕጂ ኣነ ብቲ ውሽጢ ከይደ ክሓቶ ከለኹ የላም በሎም፣ ደሓን ካልእ መዓልቲ ረኸብኩም የላም በሎም ይብለካ ማለት እዩ። ሕጂ ክእለት ነይርዎ፣ ብጣዕሚ ብሉፅ ሰብ ነይሩ፣ ተዋዛያይ ነይሩ። ዕላላት ብዙሕ ኣለዎ። ናይ ባዕሉ ወዲ ኣስራት እዮም ግሩፖ ናይ ዘመን ክርስዖም ኣይክእልን እየ። ኣብቲ ግዜ እቲ ባር ክትኣቱ ምሽ የሰክፈካ እዩ ኣብቲ ግዜ እቲ። ሕጂ ከም ንእሽተይ ሓዎም ባር ሒዞም ንኣቱ ነይሮም፣ ከምዚ ፓልም ማለት እዩ። ሕጂ ፓልም ድእከቡላ ድፅሕፉላ ናይቲኦም ስነ ጥበበኛት መእከቢት ነይራ። ኣነ ግን ምስኦም እኸይድ ነይረ፣ እንታይ ንክስሕቕ ማለት እዩ። ዕላል ነይርዎም፣ በቃ ብጣዕሚ ጥዑማት ሰባት እዮም ነይሮም ማለት እዩ። ሕጂ ከተኣሲሮም ክሰምዕ ከለኻ የሕዝነካ፣ ምክንያቱ ተራ ሰብ ከምዚ ከማና ሰብ ፅሒፍልካ ክትኣስሮ ከለኻ። ናብኣ ክንኣቱ ኢና ቢኒ ሓወይ። እቲ ናቶም ካብቲ ስኻ ትሰምዖ ዝነበርካ ዕላላት ማለት እዩ፣ እንታይ ነይሩ እቲ ናቶም ሕልምታት? እንታይ ንምብፃሕ እዩ? እንታይ ንምርካብ እዩ? ዋላስ ፀሓፍቲ ስለ ዝኾኑ፣ ናይ ጋዜጠኝነት ሞያ ስለ ዘለዎም ድዮም ጀሚሮሞ? ዋላ ነቲ ሃገርን ነቲ ሕብረተሰብን ነይርዎም እዩ ነዊሕ ዝጠመተ? ሕጂ በቲ ኣነ ድሪኦም ነበርኩ እንዲ ክዛረብ ኣብቲ ሽዑ ግዜ ማለት እዩ። እዚኦም ሰባት እዚኦም ጆርናሊስት፣ ጆርናሊዝም ናቶም ፕሮፌሽን እዩ። ከምዚ ሓደ ሰብ ምሽ ሜካኒካል ኢንጂነሪንግ ንምረቕ፣ በቲ ሜካኒካል ኢንጂነር ክሰርሕ ደሊ፣ ንህዝቡ ከገልግል ደሊ፣ ፊቸር ኣለዎ ኩሉ ሰብ፣ ጎል ኣለዎ ማለት እዩ። እዚኦም ከዓ ጆርናሊዝም ተመሪቖም፣ ገሊኦም ከዓ ሎው ተመሪቖም፣ በቲ ጆርናሊዝም ፈትዮሞ ክሰርሑ እዮም ደልዮም፣ ከም ፕሮፌሽን እዮም ሒዞሞ። ፊቸር ነይሮም፣ ባህጊ ነይሮም፣ ፀሓፍቲ ክኾኑ። እዚ እቲ ዕላማ እምበር ካልእ ንሃገርካ እኮ ኩሉ ግዜ እኮ ትምነ ኢኻ። ተማሂርካሲ ጎል ኣለካ፣ ኩሉ ግዜ ትመሃር ከለኻ ዕላማ ኣለካ። ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር ትብል ማለት እዩ። ሕጂ እሶም ካብ ፀሓፍቲ ሓሊፍካ ካልእ ባህጊ ዝነበሮም ኣይመስለኒ። ንሱ ከዓ እንታይ እዩ? በቃ ንህዝቦም ሲ ኢንፎርሜሽን ከመሓልፉ፣ ትኽክል ኢንፎርሜሽን ከመሓልፉ፣ በቲ መንግስቲ ደፍቀደሎም ነፃ ፕረስ ኢንፎርሜሽን ከሕልፉ ፀሓፍቲ ንክኾኑ እዩ ነይሩ እቲ ፊቸሮም ኢለ ኣነ ድግምት ማለት እቲ ግዜ እቲ። ቅድሚ እሶም ምእሳሮም እስኻ ተኣሲርካ ከም ዝነበርካ ሰሚዐ ኣብቲ እስኻ ዝገበርካዮ ቃለ መጠየቕ ቁሩብ ትንክፍ ኣቢልካ ብዛዕባ እቲ ናትካ ናይ ሽዑ ግዜ ዘጓነፈካ ነገራት፣ ንሶም ከ እንታይ ኢሎም ብዛዕባኻ ሓቲቶም? እወ፣ ኣብቲ ግዜ እቲ ብምንታይ ኣይርዳእካን እዩ። ጋዜጠኛ ኢኻ ኢልኩም ኣይኮነን እንዳኣስሩኻ ነይሮም። መፂኦም ጥራይ እዮም ዝወስድዎም ነይሮም። በብሪጋ ወስድዎም ነይሮም እንድዮም። ሕጂ እቲ ምውሳድ ከም ኖርማል ኢና ርኢና ነርና። ዋላ ሰም ክውሰዱ ከሎ መፂኻ ገለ ኢኻ ትብሎ ማለት እዩ። ምክንያቱስ እንታይ ኣሎ ምዝካ መንግስትኻ እንዲ ተኣምኖ ኢኻ ሓቂ። ኣብቲ ግዜ እቲ መንግስትኻ ነይሩ ተኣምኖ ኢኻ። ኣሲርካ ትወፅእ ኢኻ፣ ድገበርካ ገበን የብልካን። ሕጂ ከምኡ ወፁ ነይሮም ማለት እዩ። ኣነ ከዓ ሓደ መዓልቲ መፂኦም ወሲዶምኒ። ኣነ እሞ ዝፈልጦ የብለይን፣ ክእሰር ኢለ ከማን ኣይሓሰብኩን። ኢማጂን። ካብ ስራሕ ክወስድኒ ከሎ፣ ካብ ገዛኻ? ካብ ስራሕ እምበር፣ ካብ ስራሕ መፂኦም ወሲዶምኒ። ከውርድኒ ከለዉ ሽዑ መኪና ሰቕሉኒ ከለዉ ሸፊኖምኒ ዓይነይ ገፀይ ጨርቂ ገይሮም ኣብ መኪና ኣብ ትሕቲ ሴድለ ኣድኒኖም ገለ መለ ወሲዶምኒ ብገለ ማለት እዩ፣ ዘይፈልጦ ቦታ ማለት እዩ። ሕጂ ኣትዮም ኣየላበውንን፣ ማህረምቲ ገለ መለ ብዙሕ ሓሪዮምኒ ማለት እዩ። ከምቲ ደይ ሕማቕ ማህረምቲ ማለት እዩ። ሽዑ ወዲ ክንደይ ዓመት ኣለኻ? 17 ኣሎ። ኖ፣ ሽዑ 18 ገይረ ኣለኹ። 18 ገይረ ኣለኹ ሽዑ። ክሓስቦ ከለኹ እቲ ናይ ሽዑ መዓልቲ ክዝክሮ ከማን ብጣዕሚ ደስ ካሓካሓካ። ከምዚ ደይበሃል ማህረምቲ ሃሪዮምኒ ኣይፈልጥን፣ ስጋብ ሃለዋት ይለጥፍ ማለት እዩ። ንፅባሒቱ ተበራቢረ ተበራቢረ ሒዞምኒ ከይዶም። ሕጂ ናብቲ ሓላፊ ማለት እዩ፣ ፀጥታ ሓላፊ እዩ ዝኸውን። ግፍሕ ዝበለ ገዛ፣ ካብቲኣ ንእሽተይ ገዛ ሸላ ኣብቲኣ ግፍሕ ዝበለ ቦታ ገዛ ወሲዶምኒ ማለት እዩ። ሓደ ሓላፊ ኮፍ ኢሉ ነይሩ። ሕጂ ምስ ረኣየኒ ክስታይ ደቂቀዮ ንእሰዮ። ሕጂ ማህረምቲ ከ ኣለኒ ከ ኢማጂን ድኻም ጥዋዕዋዕ ኢለ ደም ገለ ኣለኒ ርእሰይ በዚ እዝነይ እዚ ፈሲሱ ገለ መለ ገለ ብዙሕ ብጣዕሚ ኣይነበርኩን፣ ከም ዝሞትኩ እየ ሰሚዐኒ ሻ። ሕጂ እንታይ እዚ ኢሎም፣ እንታይ ከምፂኹለን ኢሎም። ሕጂ ሰንቢዱ ገለ ገለ ተባሂሎም ደርቢዎ ኢሎም፣ በቃ ከምዚ ናይ ከምዚ እንስሳ ደርቢዎ ንበልዎ ኢሎም ማለት እዩ። ብደይ ዘረባ ሕጂ ደርቢዎ ሓንቲ ገዛ ንእሽተይ ገዛ ካንሸሎ ኣለዎ እቲ ገዛ ዝከረኒ፣ ሓመድ እዩ ካንሸሎ። ንእሽተይ ገዛ ኣትዮምን ማለት እዩ። ኣትየ ድሕሪኡ ድሕሪ ሰሙን ወፅየ። ኣብቲ ግዜ እቲ ዲሰምበር መጀመርያ እዩ ነይሩ። ቀስተ ደመና ረቡዕ ትወፅእ ነይራ፣ ረቡዕ ቀስተ ደመና ኣይወፀትን። እዚ ቅድሚ ወራር ምጅማሩ እዩ ዝኸውን ዘሎ መስለኒ፣ ዋላ ድሕሪ ወራር ምጅማሩ? ኖ፣ ኖ፣ ምስ ወራር ምስ ተጀመረ እዩ። ካልኣይ ወራር ምስ ተጀመረ ገለ እዩ። ካልኣይ ወራር ምስ ተጀመረ እዩ። ካልኣይ ወራር ምስ ተጀመረ እዩ ዝኸውን ዘሎ እዚ። እዚ ሽዑ ጋዜጣ ብዙሕ ይሸየጥ ኣለዋ። ሽዑ ቀስተ ደመና ናብ ሰንበት ካልኣይ ግዜ ክትሕትም ትጓየላ። እቲ ሕትመቶም በዚሑ ኣሎ። ብጣዕሚ ፖፑላር ኮይኖም ኣሎ ማለት እዮም። ሽዑ ምስ ኣሰርካ ንስኻ ብኸመይ ሰሪሖም? ብኸመይ ክሰርሕዎ ፀኒሖም ኢኻ እቲ ጋዜጣታት? ብኸመይ ክሰርሕ? ሕጂ ኣብቲ ሶኒ መዓልቲ ናይ ዘመን ወዲእያ ከይደ፣ ናይ ፅገናይ ወዲእያ ከይደ። ናይ ፅገናይ መብዛሕትኡ ቀዳማይ ትውዳእ፣ ንዓይ ሶኒ እዮም መፂኦምኒ። ሕጂ ናይ ቀስተ ደመና ኣይወፀትን ሽዑ ግዜ፣ ሜይቢ መን ኣሎ ሽዑ ግዜ ዝዝክራቱ ኮይኑ እምበር፣ ናይ ዲሰምበር መጀመርያ ወርሒ ረቡዕ መዓልቲ ቀስተ ደመና ኣይወፀትን ሽዑ ግዜ እቲኣ ሕታም ማለት እዩ። ኣይነበርኩም ማለት እዩ። ብድሕሪኡ ኣብቲኣ ናይ ዘመን ቀዳም ድመፅእ ኣይመሰልኮምን፣ ናይ ንጎዴ ገለ መፅእ ማለት እዩ፣ ሰሪሐሎም ንዘመን ማለት እዩ። ዓርቢ ማለት እዩ፣ ዓርቢ፣ ሶሪ፣ ዓርቢ ዳርጋ ሽዱሽተ መዓልቲ ክኸውን ተኣሲረ። ክወፅእ ከለኹ ምንታይ ወፅእ ይፈልጥኒ እየ። ምንታይ ወፅእ ሰይዶምኒ ማለት እዩ። ገዛ መፅእ ጥዋዕዋዕ ኢለ ገዛ ደቂሰ ሓሚመ ተሃሪመ ገለ፣ ግን ሽዑ ስራሕ ከም ጋዜጣ ከም ተቋርፂ ተፈሊጠ ክኸይድ ኣለኒ። ንዓይ ኢንጆይ ዝገብሮ ነይረ ሽዑ፣ ኣብ ሓንቲ ይርዳእኒ ነይሩ። እዚ ምእሳር ገለስ ኣየሰንብደካን ነይሩ ማለት እዩ። ትእሰር፣ I mean, it wasn't a big deal ኣብቲ ግዜ እቲ። ከምኡ ኮይኑ ድዳእ ኣይተሓስቦ ኣለኻ፣ ግን ዓቢ ገበን እዩ። እወ፣ መልእኽቲ ነይርዎ ነቲ ንዓኹምን ነቶም ነቲ ሕብረተሰብን ሲ ናይ ትሓስቦ ከለኻ ናይ ምልምማድ ብልሓት ነይሩ መስለኒ። ከምኡ እዩ ዝርዳእካ። ሕጂ ኣላሚዶምና እንድዮም ከምኡ ገይሮም። ሕጂ ምስ ወፃእኩ ሽዑ እሶም እንታይ ፅሒፎም ፀኒሖም ሽዑ፣ ወረቓቕቲ እዚኦም ብምልኦም ጆርናሊስት ዝበሃሉ መምስ ማሕተሙ ሓቲሞም፣ እዚ ጋዜጠኛ ኣይኮነን። ሕጂ ትሓስቦ ከላ እንታይ ዝርዳእካ፣ ጋዜጠኛ ምዃኖም ከም ዝእሰሩ ዝፈልጡ ነይሮም ማለት እኮ እዩ። ከምኡ ኢኻ ትብሎ። እዚ ጋዜጠኛ ኣይኮነን። እቲኣ ፅሕፍቲ ወረቐት ኣላትና። እዚ ጋዜጠኛ ኣይኮነን። እዚ ናይ ብሕት ናይዚአን ብምሉአን ሌኣውት ኣዋሃሂዱ ዴስክቶፕ ፓብሊሸር ዝገብር እዩ ድብል ፅሑፍ እንዳ ዜና ወሲዶሞ። ካብ እንዳ ዜና ተሓቲሙ ማሕተም ናብ ኢዶም መፂኡ ማለት እዩ። ሽዑ እሱ ናብ እንዳ ፀጥታ ድዮም ገለ ወሲዶሞ ብኸመይ እያ ወፀ? ኣነ ድሓር ድሕረ ፈልጠ ማለት እዩ። እቲኣ ወረቐት ከም መዘከርታ ስጋብ ቀረባ ግዜ ምሳይ ነይራ፣ ሕጂ ኣይፈተሽኳን፣ ትህልወኒ ኣብ ዶክመንተይ ማለት እዩ። ብኸምኡ ወፅየ ማለት እዩ። ክስታይ ኣይግበርኩን። እሶም ኖርማል ኢሎም በቃ ንዓኻ ሓፂቦም ኣውፂኦም ኺ። ሕጂ ከም ጆክ እዩ ነይሩ። ተሓፂብካ ወፂኻ ገለ፣ እወ፣ ሓፂቦም ኣውፂኦም ብሰንኪ ክንተለኪመ ገለ ትብል፣ ስኢልካ በቃ እቲ ኖርማል ትሪኦ ማለት እዩ። እሶም ግን ርድኦም ነይሩ። ተኣሲሮም ከም ዝወፁ ከም ኢዚ ገይሮሞ ማለት እዩ። ገበን ኮይና ኣይተሰምዖምን። ብከምዚኣ እቲያ ናይ እስር ቤት ግዜ ሓሊፍያ ማለት እዩ። እቲያ ፖይንት፣ እታ ነጥቢ ዘምፀኸልካ ምክንያት፣ ንስኻ ኣባሎም ወይ መሳርሕቶም ጥራሕ ስለ ዝነበርካ ዘይኮነስ፣ ከም ሓደ ኤርትራዊ ፈላጢኦም ኣብ ስራሕ እውን ትተሓጋገዞም፣ ስለምንታይ ከምዚ ኮይኑ ብዘይ ኣገባብ ብዘይ ሕጊ ወይ ከዓ ሓንቲ ነገር ዘይበደለ ኢሎም እዮም ኣብ ክንዳኻ ሓቲቶም። እዋ። እዚ በንጻር ናይዚ ከዓ እቲ ሕብረተሰብ ኣብቲ ግዜ እቲ ሕጂ እኳ እዩ ኣብ ዝሓለፈ 10 ዓመት እዩ ከማን ዝሓትት ዘሎ እምበር ኣብቲ ግዜ እቲ ካብ 2001 ዝሰዓቡ ዓመታት ኣይሓተተን። እቲ ምንፅፃር ኣነ ደልየ ክንሪኦ ደልየ። እቲ ሕብረተሰብ ኣይሓተተን ብዛዕባኦም፣ እቲ እሶም ግን ብዛዕባቶም ውልቀ ሰባት ይሓቱ ነይሮም። እዚ ናይ ተሓስባ ደረጃ ናይ ተሓስባ ፍልልይ ድዩ ዋላ ናይ ትብዓት ድዩ ናይ ምንታይ መስለካ ንዓኻ? እዚ ትብዓት ንቕሓት ትብሎ ትኽእል ማለት እዩ። እዚ ናይ ሎሚ ዘሎ ሰብ ገሊኡ ኣይነቕሕን፣ ገሊኡ ትብዓት የብሉን፣ ገሊኡ ኸ ኣይተረድኦን ኣሎ ኢኻ ትብል ማለት። ሽዑ ግን ሰም ትብዓት ነይርዎም፣ ንቕሓት ነይርዎም ማለት እዩ። እቲ ዝገብሮ ዘለውስ ይፈልጡ ነይሮም። ንህዝቢ እዮም ዘገልግሉ ዘለዉ። ነፃ ፕረስ እዩ ተባሂሉ። ነፃ ፕረስ ትርጉማ ነፃ ፕረስ እያ። ዋላ ሓንቲ ካልእ ትርጉም ከብላ። ነፃ ፕረስ እኮ እያ። ነፃ እያ ማለት ነፃነት ማለት እዩ። ሕጂ ሰም ከምቲ ነፃ ፕረስ ተዋህቡ ሕጊ ኣብ 96 95 ፀዲቖም ነይሮም። ብቐዳማይ ክሰምዖም ከለኹ ብዚ ክዛረቡ ከለዉ በቲ ዝፀደቐ መልክዕ ሰብ ነፃ ፕረስ ኣውፅኡ ነይሮም ማለት እዩ። ሰም ሕጂ ትብዓት ነይሮም፣ በቲ ናቶም ፕሮፌሽን ተኣሚኖም ሰርሑ ነይሮም ማለት እዩ። ንዓይ ከዓ ዴስክቶፕ ፓብሊሸር ነይረ ማለት እዩ። መስኪሮምለይ ኖ እዚ ከምዚ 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 ኮይኖም በቲ ትብዓቶም በቲ ተወፋይነቶም መስኪሮም ንሓደ ተራ ሰብ ኣነ ኮምፒውተር ጠቂቕካ ተባሂለ ተኣሲረ ማለት እኮ እዩ። ተመስገን ሲ ተመስገን ደሕዝነካ ነገር ናይ ተመስገን ሲ ናይ ስፖርት ዓምዲ ይፅሕፍ ነይሩ ተመስገን ክርቢት። ስፖርት ዓምዲ ፅሕፍ ሓንሳብ ፅሕፍ እዩ ሓንሳብ ኣይፅሕፍን ከምዚ ተኣሲሩ ስጋ ሕጂ ድሃይ የለን ተጨዊ ማለት እዩ። ክምስቲኦም ካልኦት ካን ኢማጂን። ሕጂ ንዓይ ከዓ ከምኡ ምስ ወሰዱኒ ርእዩኒ ኣለዉ ይሓይሉ ኣለዉ ንእሽተይ እየ ፊቸር ኣለኒ ኣብ ትምህርቲ እየ ዘለኹ ኢለ ድሓስብ ዘለኹ ኩሉ ነገር ማለት እዩ። ፈርያ ኣውፂኦምለይ ብሰላም ወፂአ የጠንቅቑኒ ነይሮም ድሕሪኡ ማለት እዩ። ሕጂ ብከምዚ ኣነ ድብሎ እዚኣ ድበልካያ ትብዓት ነይርዎም ንቕሓት ነይርዎም። ካልኣይ ከዓ ስለ ህዝቢ እዮም ዝሰርሑ ነይሮም። ነቲ ህዝቢ ኢንፎርሜሽን ይህቡ ነይሮም። ኣነ ከዓ ፓርቲ ህዝቢ እየ። እቲ ድግበር ዘሎ ድሕር ጌጋ ኮይኑ ዋ ጌጋ ኣሎ እዚ ኢሎም እዛረቡ ነይሮም ኣብቲ ግዜ እቲ ማለት እዩ። እወ እቲ ኣተሓሳስባ ናይቶም መንእሰያት ዋላ እኳ ሽዑ ኣነ ንእሽቶ እምበር ብዙሕ እውን ኣይዝክሮምን ኣይፈልጦምን ሓቂ ሓይሽ ግን ካብቲ ግዜ እቲ ክሳብ ብፍላይ ዝሓለፈ 10 ዓመታት ብዛዕባኦም ከተንብብን ክትሰምዕን ከለኻ ነቲ ሕብረተሰብ ብብዙሕ መንገዲ ክኣልይዎ ክምህርዎ ናብ ሓደ ደረጃ ክሰጉምዎ ዝኽእሉ ምንባሮም ትግምት ወይ ትርዳእ ኢኻ። ብኻልእ ከ እንታይ ኣሎ ዝበሃል እቲ መንግስቲ ሲ እቲ ናይ ነፃ ፕረስ ዘፍቀደሉ ምኽንያት ነቶም በላሕትን ነቶም መስተውዓልትን ንምልላይ ወይ ነቶም ፀሓፍቲ ነቶም ኣንበብቲ ነቶም ኣበርከትቲ ንምልላይ እሞ ንምቁፃይ ሽዑ ብኦም ጌርካ ንሕብረተሰብ ንምስንባድ እዩ ዝብሉ ኣለዉ። ከመይ ትሪኦ እስኻ እዚ? ሕጂ ኸ ነገራት ተሓስቦ ተወዳድሮ ማለት እዩ። ኣብቲ ግዜ ሽዑ ኣነ ከም ቢንያም ሕጂ ኣብቲ ግዜ ማቹሪቲ ኣይነበረን ብዙሕ። ሕጂ ተሓስቦ ከለኻ ግን እንታይ ድመሲልካ እቲኦም ኣናሊስት ዝገብሩ ኣናሊስት ዝግበሩ ደኣ እምበር ዝያዳ እዚኦም መንእሰያት ኮይኖም ተማሂሮም ተመሪቖም ስለ ህዝቢ ሰርሑ ኣሎ ማለት ተወፋይነት ገይሮም ማለት እዩ። ሰውራ ክጅመር ከሎ እቲኦም መራሕቲ ዘለዉ ናይ ሕጂ ከክንዶም ንኣሽቱ እዮም ነይሮም። ንኣሽቱ ኮይኖም እዮም ሰውራ ጀሚሮም። ሕጂ እዚኦም ከዓ ብትብዓት መልእኽቲ ንህዝቢ የመሓልፉ ነይሮም። ብትብዓት ዘሎ ኢንፎርሜሽን የሕልፉ ነይሮም። ሕጂ እቲ መንግስቲ እዚ ክቆፅዮም ደልዩ እዩ ኢኻ ትብል ኣብቲ ግዜ እቲ ከሰንብዶ ኣለዎ ነቲ ሕብረተሰብ ነቲ ድንቀሳቐስ ሰብ ብንፁህ ልቢ ድንቀሳቐስ ዘሎ ሰብ ከሰንብዶ ኣለዎ። እቲ ሕብረተሰብና ግን ሽዑ ስቕ ኢሉ ስጋብ ኣብ ጥቕኡ ዝበፅሖ ማለት እዩ። እምበር እዚኦም ሰብ እዚኦም ተራ ሰብ ነይሮም ክሃድሙ ክኽእሉ ነይሮም ሽዑ ድገርመካ ነገር ከምዚ ካልኦት ድሃደምዎ ክሃድሙ ክኽእሉ ነይሮም። ኣይሃደሙን ግን ማለት ገበን ኣይገበሩን እያ ስርሖ እዮም ዝሰርሑ ነይሮም። ከምዚ ሓደ ሰብ ድኳኑ ከፊቱ ዝሸይጥ ኣቑሑት ሰም ከዓ ጋዜጣ ከፊቶም ጋዜጣ እዮም ይሸጡ ነይሮም ኢንፎርሜሽን ማለት እዩ። ክሃድሙ ዝኽእሉ ነይሮም ግን ኣሚኖም ነቲ መንግስቲ ከም ዝገብሮ ኣይመሰሎምን ተጨውዮም ከይዶም ስጋብ ሕጂ 19 ዓመት ገይሮም ኣለዉ ማለት እዩ። ሕጂ እቲ ደሕዝነካ ነገር ከምዚ ዝተንከፍካያ ነቲ ሕብረተሰብ ንምስንባድ እዩ። መንእሰያት እዮም ደቂ 20ታት እኮ እዮም ነይሮም ሽዑ ትሓስቦ ከለኻ። ሕጂ ኣብዚ ከምኡ ጌርካ ነቲ ሰብ ተሰንብዶ ሰብ ከዓ ባህሪሩ ብድሕሪኡ። ብትኽክል እወ ድሕሪ እዚ ዝሓለፈ 19 ዓመታት ብዘይካ ሓንቲ ቴሌቪዥን ሓንቲ ጋዜጣ ሓንቲ ራድዮ ካልእ ዝተኸፍተ ናይ ሓበሬታ ማዕከናት የለን። ዝንበብ ፅሑፋት እውን የለን ብዘይካ እቲ ስሕት ኢሉ ብሳንሱር ሓሊፉ ዝሕተም መፃሕፍቲ እሱ እውን ኣብ ሳይኮሎጂ ኣብ ስነ ልቦና ኣብ ገለ ዘተኮረ እምበር ኣብ ዓሞቕቲ ፖለቲካውያን ፅሑፋት ዘተኮረ ኣይኮነን። ኣብ ናይቲ ሕብረተሰብ ሓቀኛ ህይወት ዘተኮረ እውን ኣይኮነን። ናፅነት የብሉን እቲ ሕብረተሰብ ክሳብ ሕጂ። እቲ ስርዓት ተዓዊቱ እዩ ክንብል ንኽእል። እቲ ሕብረተሰብ ከ ከመይ ኣሎ ኢልካ ትግምግም? እቲ ሕብረተሰብ ደኣ ተዳሂሉ እዩ። ምክንያቱ as long as ኣብቲ መጀመርያ ጌጋ ክግበር ከሎ ድሕር ደይዛረብካ ክስዕርር እዩ ማለት፣ ናብ ኩለት ከይድመፀካ ማለት እዩ። ምክንያቱ ኣብቲ ግዜ ሳንሱር ነይሩ እዩ። ሳንሱር ክግበር ከሎ ሲ ክትሓትት ዝግባእ ነይሩ። ቃለሱ ነይሮም፣ ይሓቱ ነይሮም፣ ካትዑ ነይሮም ማለት እዩ። ሕጂ ከምዚ ገይሮም ኣታእትዮሞ ሰባ። ሕጂ ነቲ ሕብረት፣ እቲ መንግስቲ እቲ ናቱ ዕላማ እገብር ኣሎ፣ ነቲ ህዝቢ ይስዕሮ ኣሎ፣ የሸንፎ ኣሎ። እቲ ሰብ ግን ሕጂ ነቂሑ እዩ። ዝያዳ ከዓ ንቕሓት ክገብር ኣሎ ሰብ። እዚ እኮ ሕጂ ደጋፍን ዘይደጋፍን ኣይኮነን። እንድሕር ዋላ ትድግፎ ተኾንካ እኮ ኣይተጋግዮ፣ ጌግኡ ንገሮ። ዋላ ደጊፍካስ ጌግኡ ንገሮ። ሰብ ይእሰር ኣሎ። ተራ ከምዚ ከማይ ኮምፒተር ጠዊቐስ ተኣሲረ ነይረ ማለት እዩ። ኣጋጣሚ ወፂኦ ማለት እዩ። ወረቐት ሸይጡ ጋዜጣ ከዓስ ኢንፎርሜሽን ኣንብብ ኢሉ ሂብካ፣ ኣንባቢ ገይርካ፣ ናይ ሃገር ፊቸር ንክትከውን እናሓገዘካ እንድሕር ተኣሲሩ፣ ዋ፣ what's going on with this guy ትብል ኣለካ። ተኮይኖም ዳ ተኣሲሮም፣ ዋ፣ ሕጊ የለን ድዩ? ፍትሒ የለን ድዩ? ዋላ ገበን ንግበሩ እስኪ። ገበን ገይሮም፣ ተቐፂዖም፣ ብገበኖም ተፈሪዶም፣ ተኣሲሮም ወፁ። ምክንያቱ እሶም ፊቸር ሃገር እኮ እዮም፣ እሶም ናይቲ ሃገር ፊቸር እዮም እሶም። ምክንያቱ ክንደይ መንእሰያት ኢኻ ኣሲርካ ኣለኻ ማለት እዩ። So፣ ያ። ሳንሱር ተጀሚሩ ከም ዝነበረ ተንኪፍካለይ ነርካ መንጎ ኣብቲ ነዊሕ ዘዕለልኩሞ፣ ኣብ ካናዳ ዘዕለልኩሞ ዕላል እውን ትጠቕስዎ ነርኩም። ከመይ ይቕበልዎ ነይሮም ነቲ ናይ ሳንሱር ቀይድታት? ከመይ ከ ይቃለስዎ ነይሮም? ናይ ሳንሱር፣ ሕጂ ሳንሱር ዝበሃል ባዕሉ ሕጂ ኣነ ሽዑ እየ ፈሊጠ እንታይ ምዃኑ ሳንሱር ማለት እዩ። ኣብ ስነ ጽሑፍ ወይ ኣብ ጋዜጠኛት ማለት እዩ። ምክንያቱ ሲ ናተይ ፕሮፌሽን ኣይኮነን። እቲ ኣነ ቀንዲ ዝፈልጦ ክዝክሮ ድኽእል እንታይ መሲልካ፣ ኣብ ስርሐይ እውን ንዓውን ክስታይ ይገብረኒ ነይሩ፣ የናውሓለይ ነይሩ። እሳ እንድያ ተምጻለይ ደልየ። ምክንያቱ ሲ ወዲእኻ ሓንቲ ጋዜጣ ፋይናላይዝ ገይረያ፣ እንጂ ኣነ ተሓጒሰ ኣለኹ፣ ክኸይድ እየ። ንእስነት ኣሎ፣ ኣዕሩኽተይ ይጽበዩኒ ኣለዉ፣ ብታሕቲ ስርሐይ ኮይኖም ብሓንሳብ ሻሂ ክንሰቲ ከምዚ። ሽዑ ኣይትኺድ ይብሉኒ። ሕጂ ዳ ዜና ኮይኖም ሳምታይምስ መዓት ፋሕ ምስ ኣበሎም ደዊሎም ናብቲ ስራሕና፣ ሽዑ ሴልፎን ኣይነበረን፣ ወላ ሓንቲ ነበረን። ናብ ትካል ደዊሎም እዮም ጽናሕ ከይትኸይድ ዝብሉኒ። ሽዑ ኣነ ብጣዕሚ እየ ክሰይድ ክኸውን ማለት እዩ፣ ፌድ ኣፕ ክኸውን። ሕጂ ሓደ እንታይ ሳንሱር ንምንታይ ቆርጾ ብሎም ማለት እዩ። እዚ ይፍቀድኒ ኢሎምና። እንታይ ኮይኖም ቆርጾ እየ ዝብል ነይረ ኣነ። ይሓርቕ፣ ኣነ ናተይ ይሕሪቕኒ፣ ናቶም ኣይኮነን። ምክንያቱ እቲ ክሰርሖ ሕጂ ሽዑ የንጸርጽር ነይሮም፣ ምርዳእካ እዩ ሽዑ። ይካትዑ ከም ዝነበሩ፣ ሓሪቖም መጹ፣ ኣስማት ሰብ ዝጽውዑ ነይሮም፣ ኣብቲ ከምዚ ገይሩና፣ እዚ ከምዚ ገይሩ ጊስዎ፣ ገለ ብሉ። ሕጂ ሓደ ክልተ ገጽ ሙሉእ ኣብ ፔፐር ክልተ ገጽ ሙሉእ፣ ኣብ ጋዜጣ ሓንቲ ኮሎም እያ። ንእሽቶ እያ። ካብቲ ክልተ ገጽ ሙሉእ እንድሕር ፍርቂ እቲኣ ወይ ከዓ ሓንቲ ገጽ ተልጊስልካ፣ ጋዜጣኻ ፋሕ ኢላ ኣላ ማለት እዩ። ከም ብሓድሽ ክትሰርሓ ኢማጂን ኣለካ። ሌኣውት እዩ፣ ፋሕ ኢሉ ኣሎ፣ ድቕጽል ኣሎ፣ እዚ ካብ ፔጅ 2 ናብ ፔጅ 4 ድቕጽል ዝበልካዮ፣ እሱ ሕጂ ሊንክ ትገብረሉ ኢኻ፣ ሰንሰለት ኣለዎ። ይቕጽል። ሕጂ ንዕኡ ክትፈትኮ ኣለካ፣ በቴካ ኣሬንጅ ትገብር፣ ብጣዕሚ ቴክስ ታይም፣ ዳርጋ ካልኣይ ሌኣውት ማለት እዩ፣ ፍርቂ ስራሕ። ሕጂ ከምሳ ዝነበረ ይረኣዩ ከዓ ይሓርቁ ነይሮም። እንድሕር ሓሪቖም ከዓ ሙዶም ተቐይሩ መጽእ፣ ኣነ ከዓ ሽዑ ይግረም ነይረ፣ ስንብድ ነይረ፣ ዋላ እቲ ሙድ እውን ሽዑ ጸጥ እዩ ድብል ማለት እዩ። እቲ ሰሓቑ ከዓ ዝነበረ ይቕነስ እዩ ማለት እዩ። ሕጂ ይረኣየካ እዩ። ከም ድሓርቁ ከም ዝነበሩ፣ ግቡእ ከም ደይኮነ ይርዳእካ ማለት እዩ። ኣነ ከዓ እንታይ ዋ፣ ነምሽ ባዕልካ ክጸሓፍካዮ እንታይ ምስሎም ቆርጾም ነይረ፣ ኖ ደይፍቀድ ጽሑፍ ኣሎ ብልኻ። ሕጂ ከምዚታት ይቃለሱ ነይሮም፣ ኣነ ይርድኣኒ ነይሩ፣ ኣነ በቲ ድሕመኒ ጎኒ ድኸይድ ነይረ ማለት እዩ። ባ፣ ከም ብሓዲ ክሰርሓ ማለት ድዩ ይብል ነይረ ማለት እዩ። ሕጂ ያ ሳንሱር ነይሩ፣ ብዙሕ ሽገሩ ነይሮም፣ ብዙሕ ቻለንጅ ነይሮም። ምናልባት ዶ እቶም መንእሰያት ካብቲ ሕብረተሰብ፣ ካብቲ ሽዑ ዝነበረ ተሓሳስባ ቁሩብ ፍንትት ኢሎም ስለ ዝነበሩ ይኾኑ። ምክንያቱ ነቲ እስኻ ከማን ምስኦም ንባዕልካ ከለኻ እቲ ሳንሱር ኣይተረዳእካዮን ነይርካ እንታይ ምዃኑ። ነቲ ሕብረተሰብ ብዛዕባ ሳንሱር ይኸውን ኣሎ ጋዜጣ ኢሎሞ፣ ኢልዎ፣ ነጊሮሞ ወይ ከምዚ ምሕጽንታ በሎ ወይ ከምዚ ጥርዓን በሎ ናብቲ ሕብረተሰብ ኣቕሪቦም ክርድኦም ይኽእል ነይሩ ኢልካ ዶ ትኣምን? ምክንያቱ እሱ ሓደ ከም ዝበልካዮ እቲ በብግዚኡ በብመዓልታት ምእሳር ነቶም ሰባት ንስድራ ቤት ኣላማሚዱ፣ ንኣሕዋት ኣላማሚዱ፣ ነቲ ፈላጢኦም እውን ኣላማሚድዎ እዩ። ጽባሕ እውን ክምለሱ እዮም ዝብል ምስሊ ከም ዝሕዝ ገይርዎ እዩ። በቲ ሓደ ወገን ከኣ እቲ ሳንሱር ከኣ ናይ መጀመርታ መለማመዲ እዩ ንምዕጻው ናይቲ ጋዜጣታት ሕጂ ክንሪኦ ከለና ማለት እዩ። ሕጂ ነቲ ሕብረተሰብ እንታይ ክብልዎ ነይርዎም ወይ እንታይ ክገብሩ ነይርዎም ኢልካ ትሓስብ ንስኻ? ካብቲ መዓልታዊ ምእሳርን ምፍታሕን ካብቲ ሳንሱር እንዳገበርካ ነቲ ዕንቅፋት ምፍጣርን። እወ፣ I don't know። ኣነ ሓቂ ዘረባ በቲ ናተይ ሽዑ ግዜ ናተይ ግምት ክበካ፣ ነቲ እንታይ ናቶም ፕሮፌሽን እዩ። ሕጂ ኣብቲ ናቶም ፕሮፌሽን ሳንሱር ንኻልእ ሰብ ከተረድኦ ከለኻ ይኸብድ ይኸውን መስለኒ። ግን ብኸመይ ኢሎም ከረድእዎም ነቲ ህዝቢ ይኽእሉ? ማለት እንታይ ድመስልካ፣ ባይታ ምስ ተኸፍተ ሓደ በቲ ባይታ ኢኻ መገድኻ ትቐፅል። ናይ ነፃ ፕረስ ባይታ ተኸፊቱ ነይሩ ማለት እዩ። ነፃ ፕረስ ምስ ጀመሩ ብድሕሪኡ ደሓየልዎም ይኸዱ ነይሮም ማለት ኖ፣ ንምንታይ ሳንሱር ግበር፣ ፍሪ ፕረስ እንድዩ ዳበሉ ምኸዱ ነይሮም መስለኒ። እዚ ሰብ እዚ ግን ኦኬዥን ተጠቂሙላ እቲኣ ናይ ኩናት ብኣዩ ኣሲርዎም ማለት እዩ። ሜይቢ ኩናት ተደይህሉ እዚኦም ሰባት እዚኦም ምተኻትዑ፣ እቲ ህዝቢ ከዓ ሓንጎል ናብቲ ሽፍታ እዩ ምገበረ፣ ናብ ኩናት ሙሉእ ቀልቡ ናብቲ ህዝቢ እንታይ ይኹን ኣሎ ነገራት ምበለ ነይሩ ማለት እዩ። ግን እቲ ነቲ መንግስቲ እቲ ራይት ታይሚንግ ነይሩ፣ ሽዑ ግዜ ጉድ ታይሚንግ ነይሩ ነቲ መንግስቲ ማለት እዩ። በቲ ኩናት ኣንፀላሊኻ በቲ ትኣስር ከለኻ ብደርፊ እናተዓሽና ክስታይ ንዘልል ነበርና፣ እሞ ከዓ ኩናት ሰብ ዳጠፍአ፣ ካን ኢማጂን? ሶ ከምኡ ኮይኑ ይስምዓኒ ማለት እዩ። ኣብ ዝሓለፈ 19 ዓመታት እንተ ኢልና ክንዛረብ እኳ ከቢድ እንተኾነ ግን ከም ሕቶ ከዓ ምምፃእን ናትካ ግምታት ምሃብን ከዓ ፅቡቕ እዩ። 19 ዓመታት ቀፂሉ ነይሩ እንተዝኸውን እቲ ናትካ ስራሕ ከም ቢንያም፣ ናቶም ስራሕ እውን ከም ናይ ብሕቲ ጋዜጣታት እንታይ ዓይነት ኤርትራ ምሃለወት ነርካ ትሓስብ? እቲ እሶም እቲ መንግስቲ ደሓልሞ ሕልሚ ሲንጋፖር ትብሎ ናይ ብሓቂ ምኾነ ነይሩ መስለኒ። ምክንያቱ እቲኦም ብሉፃት ዝነበሩ ሽዑ ተምሃሮ ውድእ ትምርቕ ኣቢሎም ናብ ፕረስ ኣትዮም። ካልእ ከዓ ሽዑ ብዙሕ ሰብ ዝሰርሕ ነይሩ ብፕሮፌሽን ማለት እዩ። ከምዚ ከማይ ኣነ ብኣይቲ ነይረ፣ ካልእ ብዙሓት ኣብ ኣይቲ እውን ነይሮም። ሕጂ ኩሉ ሰብ መዓበየ በብናቱ ፕሮፌሽን ባይታ ምረኸበ እሞ እቲ ሃገር ሕጂ ኣበይ ምበፅሐት ነይራ? I don't know። እቲ ማእሰርቲ ነቶም ጋዜጠኛታት ጥራሕ ዘይኮነ ነቲ ስድራ ቤት፣ ነቲ ፈታዊ፣ ንበዓል ከማኻ እውን መሳርሕቲ ቀሊል ፅልዋ ኣይኮነን ዘለዎ ክሳብ ሰዓት እዚ። ካብ ሕብረተሰብ እንታይ ትፅበ ንስኻ ሕጂ? ካብቲ ሕብረተሰብ ሕጂ ኣነ ክፅበ እዚኦም ዝፀዋዕናዮም በዓል የሱፍ፣ ኣማኑኤል ኣስራት፣ ተመስገን፣ መድሃኔ፣ ሰዒድ፣ ዝረሳዕኹም ተለው እዚኦም ኣሕዋትና እዮም። ኣሕዋት ነቲ ሓደ እዮም። ነቲ ሓደ ሓው፣ ነቲ ሓደ ሓፍቱ፣ ደቂ ክስቶ፣ ደቂ ክስቶ እዮም ማለት እዩ። ስጋብ ኣብ ሓውኻ ወይ ከዓ ኣብ ኣቦኻ ኣብ ውላድካ ዝበፅሓካ ክትፅበ የብልካን። At the end of the day ክበፅሓካ እዩ። ሰላሕ ዳለ ክበፅሓካ እዩ። ስፋሕፋሕ እዩ ዘሎ። ክጅምር ከሎ መጀመርያ ጀሆቫ ዊትነስ ተኣሲሮም ነይሮም ማለት እዩ። ብድሕሪኡ ናይ ጴንጤ ተኣሲሮም። ኣነ ብዝዝክሮ ማለት እየ ዝብለካ ኣለኹ። ብድሕሪኡ ከዓ ነዚኦም ላዕለዎት ሰበ ስልጣንን ጋዜጠኛታትን ተኣሲሮም ማለት ሰብ ስቕ ኢሉ ማለት እዩ። ሕጂ ቀስ ብቐስ ክመፀካ እዩ። ግድን ናባኻ ክመፀካ ክትፅበ የብልካን። እቲ ሕብረተሰብ ናትና ናብኡ ክመፅእ ክፅበ የብሉን። እቲኦም ካልኦት ተኣሲሮም ዘለዉ ኣሕዋት ካልኦት እዮም። ቴክኒካል ኣሕዋትና እዮም ማለት እዩ። ሕጂ ኩሉ ሰብ ስለቲ ሕጊ ደው ክብል ኣለዎ፣ ክቃለስ ኣለዎ፣ ክፅዕር ኣለዎ እየ ድብል ማለት እዩ። ምክንያቱስ እዚኣ ሃገር ዳሕ ናይ ኩሉ ሰብ ኮይና ስለቲ ሃገር እሶም ከዓ ሃገር እዮም፣ ህዝቢ እቲ ሃገር። ሃገር ሲ መሬት ብደይ ህዝቢ ዋላ ሓንቲ ትርጉም የብላን። ስለቲኦም ተኣሲሮም ዘለዉ ህዝቢ ክትሓስብ ኣለካ። ብዙሕ ሰብ ተኣሲሩ ኣሎ ኣብ ኤርትራ። ስኢሉ ሰብ ድእሰር ኣብ ኤርትራ። እስር ቤት ከዓ ብጣዕሚ ይሕማቕ። ኣነ ድገርመካስ ሻድሻይ ብርጌድ ምስ ተኣሰርኩስ እቲ ናይ ጀሆቫ ዊትነስ ተኣሰሩ ኣብኡ ረኺበዮም ኣብቲ ዚንጎ። 2001 እየ ዝብለካ ኣሎ ረኺበዮም። መዓስ ተኣሲሮም ግን ብዕላል ኢና ንሰምዖ ንኣሽቱ ነርና፣ 93 እዮም 94 እዮም ተኣሲሮም። ኣብቲ 2001 ኣብቲ ዚንጎ ነይሮም ተኣሲሮም ረኺበዮም። ሕጂ ኢማጂን ካብ ሽዑ ግዜ ስጋብ ሕጂ ተኣሰሩ ኣለዉ። ሕጂ እቲ ሕብረተሰብና ክዛረብ ኣለዎ። ሰብ ክእሰር ከሎ ስጋብ ናብኡ ናብ ሓዉ ናብ ወለዱ ድመፆ ስቕ ክብል የብሉን፣ ክዛረብ ኣለዎ። ፖለቲካ ኣይኮነን እዚ። ፍትሒ ማለት ፖለቲካ ኣይኮነን። ፍትሒ ኢኻ ትብል ኣለኻ። ዋይ እንታይ ገይሩ ይፈረድ እሞ ብፍርዱ ቀፃዕ ከምኡ ኢኻ ትብል ኣለኻ ማለት። ሕጂ እቲ ሕብረተሰብ ከምኡ ዓይነት ባህሪ ከጥሪ ኣለዎ። ንምንታይ እንታይ ዋይ እንታይ ገይሩ ክብል ኣለዎ። ከምኡ ዓይነት ባህሪ ከጥሪ ኣነ ይላቦ እብል። ያ ከይንውሓልካ ካብዚ ንላዕሊ ክንቅፅልን ኢና። ኣብ መጨረሽታ ክጥቀስ ኣለዎ ትብሎ ዘይጠቀስናዮ እንድሕር ኣሎ ኮይኑ ብምክንያት 18 መስከረም፣ ብምክንያት ምእሳር ጋዜጠኛታት፣ ብምክንያት ምዕፃው ጋዜጣታት ብሕትን ካልኦት ዝተፈላለዩ እሱራትን ምዛ ክጠቕሳ ዝፅናሕካ ናይ መጨረሻ ለግባ ኣቢልካ ለበዋ እንድሕር ኣለካ ኮይኑ ወይ ሓሳባት። እቲ ለበዋይ እቲኦም ከምዚ ከማይ ኣብ እስር ቤት ነበሩ ይፈልጡ እዮም። እስር ቤት ናይዚ ኣብ ኤርትራ ኣሎ መንግስቲ እቲ እስር ቤት ሕማቕ እዩ። ኣነ ብዙሕ እስር ቤት ጥዒመ ዋላ ስጋብ ዛራ ዝበሃል ቦታ ከይደ ዝተፈላለዩ ዚንጎሃትን ከይደ። ሕጂ እንታይ ክብል ደልየ ነዚ መምፅኤይ ብዛዕባይ ደይኮነ ክገልፅ ደልየ እቶም ተኣሲሮምዎ ኣለዉ ሰባት ሕማቕ ቦታ ኣስካሕካሒ ንፀላኢኻ ንማንም ሰብ ዘይትምነየሉ እስር ቤት እዩ። እቲ ድኸፈ እስር ቤት እዩ። ምክንያቱስ ኣብ ብዙሕ ቦታ ስለ ዝነበርኩ ርእየዮ። ሕጂ ክሓስቦ ከለኹ ኣነ ኣይክእልን እየ፣ የሳቕየኒ፣ ከቢድ እዩ። ሕጂ እቲ ሰብ ከዓ ስለኦም ክቃለስ ኣለዎ፣ ስለኦም ደው ይበል። ዘለዎ እስር ቤት ሲ ዋላ እውን ከምዚ ተራ እስር ቤት ኣይኮነን፣ ክትበፅሖም ዘይትኽእል፣ ወለዶም ዘይሪኦም፣ ስድርኦም ፈተውቶም ዘይሪኡሎም ቦታ እዩ። ኣበይ ኣለዎ ይትፈልጥ ኢና፣ ተጨውዮም ምሽ ኣለዉ። ሕጂ እሶም ሰብ ክሓስበሎም ኣለዎ። ሰብሲ ስለኦም ክዛረብ ኣለዎ፣ ሰብ ስለኦም ክቃለስ ኣለዎ። ሕጂ እሱ እየ ዝብል፣ ሓቢርካ ተፋቒርካ ንሕድሕድካ ነትን ነትን ከይዘንጠልካ ስለቲ ኣብኡ ዘሎ ሰብ ምሕሳብ፣ ስለቲ ብምሉእ ሰብ ተኣሲሩ ዘሎ ምሕሳብ ማለት እዩ። ኤርትራ ኩሉ ሰብ እሱር እንድዩ፣ ኣብ ኤርትራ ኣሎ ህዝቢ ግን ዝያዳ ከዓ ኣለዉ ካ ተኣሲሮም ኣብ ጉድጓድ ዘለዉ ማለት እዮም። ስለኦም ምዝራብ ማለት እዩ። Thank you። የቐንየለይ ቢንያም። ተስፋ ገብር ምሳኻ እውን ክንዕልል ኢና። ካብ ሽዑ ዝጀመርካዮ ናይ ኣይቲ ትምህርቲ ሕጂ እውን ትሰርሓሉ ኣለኻ። ኣብ ዝተፈላለዩ ቤት ማእሰርቲ እውን በፂሕካ ከም ዝነበርካ ሰሚዐ፣ ብቐዳማይ ክትዕልሎ ከለኻ ሰሚዐ ነይረ። ነዚ ንኻልእ ዝምልከት ኣብ ቀፃሊ ምሳይ ዕላል ክትገብር ተስፋ እንዳገበርኩ፣ ንስለ ዝሃብካኒ ግዜ ብጣዕሚ እየ ዘመስግነካ። ሰላም መዓልቲ ንዓኻ። ሰላም መዓልቲ። Thank you። ትገብሮ ዘለኹም ስራሕ ቀፅልዎ። ብጣዕሚ እየ ዘመስግነኩም ሬድዮ ኤሬና። Thank you። Okay, thank you.